ምስ ሰባት ክንዘራረብ ወይ ክንበሃል እንከለና እንጥቀመሉ ቋንቋ ከመይ እዩ? ገለገሊኡ እቲ ኣዘራርባና ምስ ናብቶም ሰባት ዘይቅቡል ክኸውን እንከሎ፣ ገለ ድማ ብጥበብ ኣዘራርቦም ዝያዳ ንግረም። ንሎሚ ኣብዛ ስዒባ ትቐርብ ትሕዝቶ መደብና እምበኣር፣ ኣብ መንጎ ዘረባን ምብህሃልን ቋንቋ ዘራኽቦ ምስ ባህሊ ብምትእስሳር፣ መምህር ኣማኑኤል ብኸምዚ ዝስዕብ ኣገባብ ገሊጽዎ ኣሎ። ናብ መደብ ቆላሕታ ከስግረኩም እየ፣ ተኸታተሉ። ንስኻ ኢኻ ዘረባ። መንነትካ እዩ ዘረባ። ባህርያትካ እዩ ዘረባ። መስትያትካ እዩ ዘረባ። እንታይነትካ እዩ ዘረባ። ካብ ዘረባኻ ዝወፅእሲ ንስኻ ኢኻ። መን ምዃንካ ኢኻ ትነግር ዘለኻ። ንስኻ ትዛረቦ ልክዕ መስትያት ናትካ እዩ ማለት እዩ። ጥዑም ቃል ካብ ምሩጽ መግቢ ይሕረ፣ ምኽንያቱ ርግኣት፣ ሰላም፣ ጥዑይ ዝምድና ክፈጥር ስለ ዝኽእል። ልዙብ ቋንቋ ቀርኒ ሕርቃን ይሰብር፣ ዝነደደ ባእሲ የጥፍእ፣ ሓይልን ብርትዕን ፈጢሩ ድማ ትንፋስ ይሰኩዕ። ብሕልፊ ኣብ ምብህሃል ዝፍጠር ሓይሊ ወሳኒ ግደ ስለ ዘለዎ፣ ገለን ብኣፉ ገለን ሰኣን ኣፉ ዝበሃል እውን ብዘይ ምኽንያት ኣይኮነን። ፈለማ ግን ዘረባ እንታይ እዩ? ምስኡ ተታሒዙ ዝኸይድከ እንታይ ኣሎ ክንፈልጥ፣ ምስ መምህርን ደራስን ዝኾነ ኣቶ ኣማኑኤል ረድኤት ዘካየድናዮ ዕላል ኣሎ፣ ተኸታተሉ። ዘረባ፣ ቅድሚ ዘረባ ምስኡ ዝኸይድ ቋንቋ ኣሎ። ካልእ ኸዓ ርኽክብ ኣሎ። ሰለስቲኡ ብሓንሳእ እዩ ዝኸይድ። ቋንቋ፣ ዘረባ፣ ርኽክብ፣ ኮሚኒኬሽን ማለት እዩ። ሕጂ እቲ ቀዳማይ ቋንቋ እዩ። ቋንቋስ ከምዚ ቆፎ እዩ፣ እኩብ ቃላት ኣሎ ኣብ ሓደ ቆፎ። ብስነ ቋንቋ ዝተጻሕፈ። እዚ እኩብ ከኣ ናይ ዘመናት እቲ ኣከባቢ ዘሎ ህዝቢ ብሓደ ዓይነት ቋንቋ ዝዛረብ ዝተኣከበ ቃላት ማለት እዩ። ሕጂ ከም ሓደ ቆፎ ንዕኡ እንድሕር ወሲድናዮ፣ እቲ ዘረባ ክመጽእ ከሎና ናብቲ ርእስትና፣ ካብዚ ቆፎ ተመሪጹ ተወሲዱ ብድምጺ ናይቲ ሰብ ንርክብ ክገብር ከሎ እዩ ዘረባ ዝመጽእ ማለት እዩ። ብደሃይ፣ ብድምጺ። እቲ ርኽክብ ከኣ፣ እቲ ኮሚኒኬሽን ከኣ ብቃላት ክኸውን ይኽእል እዩ፣ ብዘረባ፣ ብኢድካ ምውስዋስ ወይ ብዓይንኻ ወይ ከኣ ብእዝንኻ ወይ ማይምን ብርእስኻ ክኸውን ይኽእል እዩ። ስለዚ ሰለስቲኡ ተጠማመረ ነንሕዱ ዝደጋገፍ እዩ። እንታይ እዩ ኸ ዘረባ እንድሕር ኢልና ኸኣ፣ ዘረባ ክትዛረብ ከለኻ ከም ኩነታትካ፣ ዘረባ ኩነታት እዩ። እንተ ደኣ ኣብ ሕማቕ ኩነታት ኣለኻ፣ ሕማቕ ትውጽእ፣ ሚዛናዊ እዩ። ዘረባ ኸኣ ከም ኣርት እዩ። ንኣብነት፣ ኣብ ገለ ገለ ክጥቀሙ ከለዉ፣ ኣብ መርዓ ይኸዱ እሞ፣ ከም ባህሊ ገዝሚ ይጋዛዘሙ። ኣብ ሓደ መርዓ ተጋዛዚሞም፣ ሕጂ እቲ ኣቦ ጓል ውሒድዎ እቲ ገንዘብ፣ ውሒድዎ ተሲኡ ከመስግን ኣለዎ ናይ ግድን፣ ወይ ከኣ ገለ ክብል ኣለዎ። ግን ሕማቕ ክዛረብ ኣይደለየን። ሕጂ ሓንቲ ቃል ጥራይ ዛሪቡ፣ "ሕጂ መዓር ኮነ" ኢሉ ኮፍ ኢሉ። ሕጂ እቲ ዳስ ዝነበረ ህዝቢ እንታይ ደኣ ኣሉ እዚ ኢሉ ገሪምዎ። ግን ሓደ ዓቢ ሰብኣይ ተሲኦም፣ ካብቶም ሓደ ሸነኽ ማለት እዩ፣ "እንዳ ጓል ኣይተሓጎሱን፣ ሕጂ ተቓሊዕና" ኢሎም ተሲኦም። "እንታይ ኮይኑ እንደይሕጎስ?" ተበሉ፣ "እንታይ ግዲ ተዛሪቡ?" "ሕጂ መዓር"፣ መዓር ማለት ድላሓስ መዓር ማለት እዩ። ሕጂ መዓር ኸኣ ሕጂ ኢና ዝዓወርና ማለት እዩ። ሕጂ ብዘይፍለጥ ገይሩ፣ ብጥዑም ዘረባ ገይሩ፣ ድላይ ተዛሪቡ ኮፍ ኢሉ፣ እንዳ ወዲ ሽዕኡ እቲ ገዝሚ ከመሓይሽዎ ተገዲዶም ማለት እዩ። እዚ ሓደ ኣገባብ ኣርት ኣዘራርባ ናይ ኣቦታትና እዩ። ቃላት ነጸብራቕ ሓፈሻዊ ስምዒታት እዮም። ኣፍ ምልኣት ልቢ ይዛረብ፣ ምልኣት ልቢ ድማ ካብ ተመክሮ ይፍጠር። እቲ ሓድሕድ ዝካየድ ምብህሃል ኣብ ልቦና ስለ ዝምርኮስ ኩሉ ግዜ ናብ የማን ይእለ። ግርጭት እንተመጸ እውን ይፍታሕ። ጉዳያት ኣብ ጽቡቕ መደምደምታ የብጽሖም። ምኽንያቱ ተጻዋርነት፣ ዓቕሊ፣ ምክብባር፣ ካልኦትን ክብርታት ኣብቲ ቋንቋ ስለ ዝርከቡ። እዚ ካብ ኮነ ድማ ባህልና ኣብዚ መዳይ እዚ ጥዑምን ክፉእን ዘረባ ብኸመይ ይገልጾ ንመልከት። ኣብ ካልእ ከይከድና በዚ ናይ ኣቦታትና ከመይ ገይሮም እዮም ዘረባ ጥዑምን ዘረባ ክፉእን ፈላልዮም እንታይ ክዛረቡ ከም ዘለዎም፣ እንታይ ክገብር ሕማቕ፣ እንታይ ክገብር ጽቡቕ ዘረባ ብምስላ ጥራይ ክንሪኦ ክንፍትን ኢና። ንኣብነት እንታይ ይብሉ? ጣዕሚ ዘረባ ኣብ እዝኒ፣ ጣዕሚ እኽሊ ኣብ ስኒ። ካልእ ጥዑም ዘረባ ዓጽሚ ኣጋንንቲ ይሰብር። ጥዑም እንድሕር ተዛሪብካሲ ብሕማቕ ዝመጸካ ሰብ ናብ ጽቡቕ ክትመልሶ ትኽእል ኢኻ ማለት እዩ። ጽቡቕ ዘረባ ቅድም ተዛረቦ፣ ማይ ንግሆ ክትረኽቦ ተሓጸቦ። ክሳብ ክንድምታይ ጽቡቕ ምዃኑ እቲ ዘረባ እዩ ዝገልጽ። ሜላ ዘረባ ሕልና ይሰብር። ሜላ ጌርካ እንተ ደኣ ትዛረብ ኮንካ፣ ሕልና ናይቲ ሕማቕ ክገብረካ ዝመጸ ሰብ ክሰብር ይኽእል እዩ። ኣብ ፍቕሪ ዘሎ ጸወታ ዘረባ ብሩር ስቕታ ወርቂ ከኣ ይብሉ ኣቦታትና። ሕጂ ሓደ ኣብነት ኣቦታትና እንታይ ይብሉ? ነቦይዝጊ ላም ንሃቦ፣ ዓቢራ ተበለናኸ፣ ንስኻ ተዕብር፣ ንስኻ ተህጥር ንብሎ። ሽዑ ንሕና ንመሓር፣ ንሱ ኸኣ ደስ ይብሎ። ሕጂ በቲ ዘረብኦም ገይሮም እቲ ኩሉ ሓይሊ ናይ ምህጣርን ናይ ምዕባርን ንዕኡ ሂቦም፣ ንሱ ተሓጒሱ፣ ንሳቶም ከኣ ድሒኖም ማለት እዩ። ናብ ሰብ ክትትርጉሞ ከለኻ ከኣ ብጥዑም ዘረባ መጺኻ ክትኣልዮ ከለኻ ነቲ ነገር፣ ኩሉ ሕማቕ ናብ ጽቡቕ ክቕየር ይኽእል እዩ። ኣንጣል፣ እወ። እዞም ቆልዑት እምበር ነካሳት ኮይኖምኒ። ጽቡቕ። ዋይ፣ እንታይ ክጠቕመኒ? ኣየ፣ ጋዕዋ። እሞ ነብሪ በጊዕ እንተወለደ ደኣ ሓይሽልክዮ። ዘይጥዑም ከኣ እንታይ እዮም ዝብሉ ኣቦታትና? ምስላ ዘይጥዑም ዘረባ መልሓስ ዓጽሚ ትሰብር ይብሉ። እቲ ተውፅኦ ቃል ዓንተወ ኢልና ኢና። ኣብ ሓንቲ ርእሲ ክልተ መልሓስ፣ ወይ ናይ መርገም ወይ ናይ ምርቓ፣ ወይ ናይ ፍቕሪ ወይ ናይ ወቕሪ እያ ተውፅእ። ጣፍ ኣይቁሎ፣ ዘረባ ዓሻ ኣይሕሎ። ዓሻሲ ኩሉ ግዜ ሕማቕ ቃላት እዩ ስንድወልካ። ስለዚ ክትጥንቀቕ እዩ ዘለካ፣ እቲ ትሰዶ ከምኡ ክትዕሾ የብልካ ማለት እዩ። ብኣፍካ ስሕተት፣ ብእግርኻ ሸተት። ብኣፍካ ስሕተት፣ ካብ ኣፍካ ዝወፅእ ኣይምለስን እዩ። ብእግርኻ ኸዓ ሸተት ተልካ ኸዓ ኣይትምለስን ኢኻ፣ ትወድቕ ማለት እዩ። ሓዳር ብምክእኣል ብምጽውዋር ዝያዳ ኩሉ ኢሂን ምሂን ብምባል እዩ ዝተርር። ስድራ ቤት ልክዕ ከም ቀላይ ካብ በበይኑ ኣንፈት ዝመጸ ውሕጅ እያ ትእክብ። ሓደ ንክኸውን ግን ብዙሕ ክብርታት ይጠልብ። ልዕሊ ኩሉ ምብህሃል። ኣቦ ገዛ ንንግስቲ ቤት ከኽብራ፣ ክርድኣ፣ ጽን ኢሉ ክሰምዓ፣ ኣካል ናይቲ መደቦም ክገብራ፣ ክሰርዓን ግድን ልዙብ ቋንቋኡ ከዘውትር ይግባእ። ምኽንያቱ ቃላት ከም ወርቂ መፍትሒ ዝተዓጽወ ልብን እዝንን ስለ ዝኸፍቱ፣ ከም ጸሓይን ወርቅን ከኣ ንመገዲ ጉዕዞን ስለ ዘብርሁ። ንግስቲ ገዛ ድማ ንበዓል ቤታ ብትኽእሎን ብትሕዝቶኣን ከተዕግቦ፣ ከተሐይሎን ከተበራትዕን ትኽእል እያ። ኣብ ጎኒ ዕዉት ሰብኣይ ዕውትቲ ሰበይቲ ዝተባህለ ብዘይ ምኽንያት ኣይኮነን። ከምኡ ክንዲ ዝኾነ ኩሉ ግዜ ኢሂን ምሂን ክብሉን ክሰምዑን ክሰማምዑን ጥዑም ቋንቋ ፍቕሪ ጥበብ የድልዮም። ሓዳር ማለት ናይ ክልተ ሰባት እዮም። ክልተ ሰባት ከዓ ርኽክብ ዘረባ ክገብሩ ኣለዎም ማለት እዩ። ሕጂ ጥራይ ኣብታ ናይ ዘረባ ስለ ዝበልና ኣብ ሓዳርሲ ኣብ ዘረባስ ብኸመይ ይእለ ስለ ዝኾነ፣ ብዛዕባ ናይ ሓዳር ኣይክንዛረብን ኢና ማለት እዩ። ኣብ ኣቦታትና ብምስላ ገይሮም ግን ነዚ ናይ ክልተ ሰባት ወይ ክበኣሱ ወይ ክፈቓሩ ከለዉ ብኸመይ ይኣልይዎ ብዘረባ ብምስላ ገይሮም፣ ሓዲኦም እንተ ንኣብነት ወይ እታ ጓል እታ ሰበይቲ ወይ እቲ ሰብኣይ ዓሻ እንተ ደኣ ኮይኑ፣ ዓሻ ክዛረብ ለባም የድምጽ። እንተ ደኣ ናይ ዕሽነት ከምዚ ዝሓለፍናያ ዓንተወይ ሕማቕ ዘረባታት ትዛረብ ኣላ እታ ሰበይቲ ወይ እቲ ሰብኣይ ስቕ እንተበለ ወይ እንተበለት ዝበለጸ እዩ። ክእለ ክእል እቲ ቆይቁ ማለት እዩ። ከምቲ ዓሻ ዝብሎ እንተ ደገምካ ዕዉር ንዕዉር ምስ ዝኽተል ተተሓሒዞም ገደል። እዚ ኸኣ ከምቲ ወይ እታ ሰበይቲ ዓሻ ተኾይና ትብሎ ዘላ እንተ ደኣ ደጊምካ ናታ ከም ዕዉርን ዕዉርን ተተሓሒዞም ተመራሪሖም ናብ ገደል ዝኣትዉ ከምኡ ትኸውን ኣለኻ። ክልቴኹም ተተሓሒዝኩም ናብ ገደል ኢኹም ትኸዱ ማለት እዩ። ስለዚ ካብ ትደግሞ እቲ ናታ ጸርፊ ወይ ትደግምዮ ስቕ ምባል ዝበለጸ እዩ ማለት እዩ። ንሰብኣይ ከኣ ዝያዳ እዚ ኣፍካ ኣይጻረፍ፣ ኢድካ ኣይጋረፍ ከኣ እብሉ። ስለዚ ኣይትጻረፍ ኣብ ሓዳር፣ ኣይትጋረፍ ከኣ ኣይትተሃራረም ማለት እዩ። ብኸምዚ ክእለ ክእል ማለት እዩ። ካልእ ከኣ ኣንስቲ እንተተዛረባ የምስላ፣ እንተ ሰንከታ የብስላ። እዚ እንታይ እዩ? ኣንስቲ ይኽእላ ዘረባ ካብ ሰብኣይ። ከም ድላየን ነቲ ዘረባታት ክጠዋውዮ ይኽእላ እየን። ሰብኣይ ዘረባ ኣይክእልን እዩ። ሕጂ ኣብ ቆይቂ ሰብኣይ ዝያዳ ኩሉ ግዜ እንታይ ይገብር፣ ቋንቋ ማለት ዘረባ ስለ ዘይክእል፣ ስለ ዘይመርጽ ዘረባ፣ ዝያዳ እታ ሰበይቲ ስለ ትመርጽ ዘረባ፣ እሳ ክእለት ስለ ዘለዋ፣ ከምዚ ምስላ ናይ ኣቦታትና፣ እቲ ሰብኣይ እንታይ መርጽ? ስቕ መርጽ፣ ድቃስ መርጽ፣ ወይ ከኣ ንደገ ምኻድ ይመርጽ። ስለዚ ካብዘን ሰለስቲአን እዚኣተን እዩ ዝገብር። ወይ ከኣ እንተ ደኣ ዘይከደ፣ እንተ ደኣ ስቕ ዘይበለ ከኣ ይንህር ማለት እዩ። እታ ናይ ዓንተወይ የፍርሳ፣ ይጻረፍ ወይ ከኣ ይጋረፍ። ሓደ ህጻን ውልድ ምስ በለ ኣይዛረብን እዩ። በቲ ዝገብሮ ምንቅስቓስ ግን እንታይ ከም ዝደለየን ዘለዎ ኩነታትን እታ ኣደ ክትርዳእ ትኽእል። ውጽኢት ሓደ መንእሰይ ድማ ከምቲ ዘረባኻ ይገልጸካ እዩ ክንብል ዝጸናሕና፣ ብንእሽትኡ ካብ ወለዱን ከባቢኡን ዝቐሰሞ ዘረባን ኣዘራርባን መንነቱ ይገልጾ እዩ። ስለዚ ወለዲ ንደቅና ካብ ንእስነቶም እንታይ ዓይነት ቋንቋን ዘረባን መሊእና ነዕብዮም ኣለና ከነስተብህል ይግባእ። ሕፃን ክውለድ ከሎ ምስ ቋንቋ እዩ ዝውለድ። ቋንቋ ኣይክእልን እዩ ከም ቃላት እቲ ተጠቒሙ፣ ግን ብዓይኑ ምስ ኣዲኡ ይዛረብ፣ ብኢዱ ምስ ኣዲኡ ይዛረብ፣ ብኣካላቱ ኩሉ። ሕጂ ናይ ርኽክብ ትምህርቲ ተፈጥራዊ ኣለዎ ማለት እዩ እቲ ቆልዓ። ካብኡ ናብ ምንታይ ምዕብል ኣዲኡ ትምህሮ፣ ናብ ቃላት ምእካብ ይኸይድ ማለት እዩ። ኣዲኡ ጥራይ ዘይኮነ ኣቦኡ፣ ስድርኡ፣ ካብኡ ሓሊፉ ኣከባቢኡ እናኣከበ ቃላት ይኸይድ ማለት እዩ። ካብኡ ሓሊፉ እውን ናብ ዕብይ ዝበለ ሕብረተሰብ ይኸይድ ማለት እዩ። ካብኡ ምምሃር እቲ ቃላት ኩሉ ካብዚ ከባቢ እዩ ዝምሃር። ሕጂ እንታይ ዓይነት ቃላት ኢኻ ነቲ ቆልዓ ትምግቦ ከዓ ሕቶ ኣሎ ማለት እዩ። እንተ ደኣ ጥዑም ቃላት ትምህሮ ኾንካ ጥዑም ጥራይ ክእክብ። ኣብ ኣከባቢኡ እኳ ሕማቕ ክምሃር ተኾነ፣ ግን ካብቲ ስድርኡ፣ ንኣብነት ይቐኔለይ በል፣ ኣይትሓዘለይ በል ዝብል ቃላት እናተጠቐመ እንተ ደኣ ዓብዩ፣ ብኸምኡ ጥዑም እናውፀአ ክኸይድ እዩ። ሰብ ዝሓስቦ ክትፈልጦ ኣይትኽእልን ኢኻ። ካብ ቃንኡ ቃላቱ ግን መን ምዃኑ ንኽትርድኦ ኣየጸግምን። ዋላ እቲ ኣምሰሉ ዝበሃል ንህይወት እናተዋስአ ዝነብራ እንተኾነ እውን በቲ ዝደጋግሞ ቃላት እዩ ዝፍለጥ። ካብ ገዛኻ ትዓጹ ኣፍካ ዕጾ ዝበሃል ድማ ብዘይ ምኽንያት ኣይኮነን። ስለዚ ኩሉ ግዜ እንታይ፣ ኣበይ፣ መዓስ፣ ብኸመይ ንዛረብ ክሳብ ዘይፈለጥና ጥዑይ ዝምድና ክህልወና ኣይክእልን። ንምቹእ ናብራን ቅሱን ህይወትን ግን ጥዑም ቃላት ቅንዕና ሓቂ ስንቅና ንግበሮ። ዘረባሲ ኩሉ ኣይኮነን ዝኽእሎ። ዘረባ ዝኽእልዎ ኣለዉ። ሕጂ ኣነ ጽባሕ ይብጻሕኩም ዝበሃል ቦታ ክኸይድ እየ። ከምቲ ኣገባብ ኣቦታትና ዝዛረብዎ ግን ን40 ዓመት ካብዚ ወፂአ ስለ ዝነበርኩ ዝኽእሎ ኣይመስለንን። ካልኦት ዝኽእልዎ ኣገባብ ዝኽእልዎ፣ ሎምስ ወረ ብገንዘብ ዝግዝኡ ኣሎ መሰለኒ፣ እቲ ቃላት ጥዑም ደው ክውፅኡ ኢሎም። ሕጂ ኣብ ሓደ ዓዲሲ ጓል ሃቡና ክብሉ ከይዶም። ሕጂ ደቂ ዓዲ ኣብኡ ሓደ ዓዲ ስለ ዝኾኑ ምስ ከዱ ኣብቲ ገዛ ሽሻይ ጸኒሑ። ድሓር ከፈሉ ከፈሉ ኢሎሞም ኮፍ ኢሎም ብልዑ ስተይ ኢሎሞም በልዑ ሰትዩ፣ ደምፆም ረሲዖም ኣብ ምግቦምን ኣብ መስተኦምን ጥራይ ይኸዱ። ሕጂ ኣብ መንጎ ካልኦት ኣጋይሽ ካብ ርሑቕ ዝመፁ መፂኦም፣ ደኺሞም ብደገ ምፅእ ኢሉ እተው እተው ተባሂሎም ኣትዮም ኖኖ ከፈሉ ኢሎሞም ኮፍ ኣይንብልን ኢና፣ ሰብ ርሑቕ ኢና ንሕና ኢሎም ብደዎም ደምፃና ክንገብር ኢና ክንከይድ ኢሎም፣ ጎቦ ክትኮኑና መፀግዒ፣ ጎልጎል ክትኮኑና መሳፍሒ፣ ንሕና መፂና ዘለና ንጓልኩም ደሊና ኢሎሞም ነቶም ስድራ። ስድራ ኸዓ ሕራይ ንህበኩም ኢሎም። እቶም ቀዲሞም መፂኦም ኮፍ ኢሎም ዝበልዑ ዘለዉ ንጓል ዝደለዩ ጓል ከይረኸቡ ተሪፎም። እቶም ደው ኢሎም ዝሓተቱ ግን ካብ ርሑቕ ዝመፁ ጓሎም ሒዞም ኸይዶም። ስለዚ ኣብ ሃገርና ዝበዝሕ ደው ኢሎም እዮም ቅድም ዘምፃና ክንገብር ይብሉ። ካብዚ ታሪክ እዚ ተማሂሮም እዮም። እንታይ እዩ እዚ ታሪክ? ደምፆም ገይሮም ነይሮም እንተዝኾኑ እቶም ኮፍ ዝበሉ ጓሎም ረኸቡ ነይሮም። ግን ኣብ ምብላዕ ምስታይ ስለ ዝኸዱ ጓል ከይረኸቡ ስለ ዝተረፉ ካብኡ ንንዮም ኣቦታትና ጓል ሃቡና ኢሎም ክኸዱ ከለዉ ደው እዮም ዝብሉ፣ ኮፍ ኣይብሉን እዮም። ደምፃና ቅድም ክንምድ ኢሎም በዚ ምኽንያት እዩ። ኣብ መወዳእታ ሓንቲ ነዚ ዝተዛረብናዮ ኢለ ዝሓሰብኳ ግጥሚ ዝገጠምኳ ኣላ። መልሓስ ተበራቢራ ዘይትድቅስ ከም ድላያ የብላን ዋሕስ። ንእሽቶ ክነሳስ ሓዊ ተናኽስ፣ ንኣካልና ተራኽስ፣ እንተደልያ ትድብስ፣ እንተደልያ ሓዊ ትልኩስ፣ እንተደልያ መዓር ትልሕስ። ለይቲ ትድቅስ ትቕድስ፣ ቀትሪ ትሕምስ፣ ከውሒ ትሓርስ፣ ልጓም ዘይብላ ፈረስ። እዛ መልሓስ ለጋስ፣ ተደልያ ተመንኩስ፣ ተደልያ ተንግስ፣ ተደልያ ትኸስስ፣ ተደልያ ትውድስ። ብመልሓስ ኣይትበኣስ፣ ደሓር ከይትጠዓስ።